ኣሜሪካ ኮር ኢልድ እዲን ኢልክ ኪድ ኣኹደርብድ ሂዩማን ሄርዲ ሺራኽ ወክትዳሕ ስነድ እርእስታኽ ፍትሑኽ ምህነት ኣውሳም ትራንስ እርትርየ ኮሪል እቶቢል ካምል እዲኒል ጀረብ ዲነ ዱለትሊ እንተ እውን ኒሲና ኢና ድሀብ እምንሳ ኪደኽ ኦዋይን ዲሲ እንሸቕነት ብሽራት ኡኖኩም እንከልነኩን ድያደ ሓብሬ ሺብ ተለፎን +101364646 ወርኮዶ ፌስቡክ ኢንስታግራም ደርብድ ወንቀረና። ኣውሳም ትራንስ፣ ኣውሳም ትራንስ፣ ኣውሳም ትራንስ። ሰልማ ሓሳብ እንድዩ ውሒጡኒ፣ ኩልንትናይ ሓሊኹ ሒዙኒ። ነገራት ዶ ኢሉኪ ብትንትን፣ ስክኣሊ ክስዕሮ የግድን። ሰልማ ሓሳብ ወጊዩኒ፣ ወጊዩኒ ብቕራም ኣሳቒኒ፣ ኣሳቒዩ፣ ኣሲሩ ብምራም ከየዕልል ከይቅይሮ ተግባር ከይከብደኪ ኢለ ኣብ ሕቶ ናይ ምንባር ከይከብደኪ ኢለ ኣብ ሕቶ ናይ ምንባር። ፈሪሐኪ ልብኺ ከይሰይ እምበር መዓስ ጥዒምዎ ነብሰይ በቃ ኢለ ተፍልጥ ጓላን ወዳን ከይድሕድሖ ከየምጻልኪ ዕብዳን ፈሪሐ፣ ፈሪሐ፣ ፈሪሐ። ብዛዕባይን ብዛዕባ መኽሰብን ንዛረበኪ ኣለኹ። እንታይ ንኹን እብለኪ ኣለኹ። ትፈላለዩ። ነናብረኹም ከኣ ትመርሑ። በቃ? እወ። እንታይ ክንኽረዳዳእ ኢለ ትሕት እንተበልኩ መሊስኪ ዘይትርድእኒ? ካብ ከተረሓሕቕና ትጽዕሪ፣ ከተቀራርብና ንሂን ሚሂን ከተበሃህልናን ዘይትጽዕሪ። ፍተዊ ጽልኢ ከኣ ካብኣ ተፈልየ ሰብ ኣይከውንኒ። ዋ፣ ኣታ ኣቢነር ወደይ፣ ደሓን ዶ ደኣ ክንረዳዳእ ኣይጸናሕናን? እንታ እዋን ደኣ ሕርቕ ሕርቕ ትብል ኣለኻ። ደሓን የለኹን። ደሓን ንኽመስል እየ ዝጽዕር ዘለኹ። ጽቡቕ ኣይትደልዪ እንተ ደኣ ኮንኪ በጃኺ ስምዕኒ። በጃኺ ትማማ። ኣብ መንጎና ሕማቕ ነገር ከይፍጠር በጃኺ። ውይ፣ በስመ ኣብ። እንታይ ማለት እዩ ካልእ ከይፍጠርከ? እሱ እንዶ ግደፍዮ። ንሕማቕ ነገር እሞ እንታይ ክንዛረበሉ ኢና? ኣነ ግን ክኾኖን ክገብሮን ዝደሊ ነገር እነግረኪ ኣለኹ። ኪድ ሌባ። ዋ፣ ኣነስ ሌባ? ሌባ ወ፣ ሰራቂ ልቢ። ከምኡ ድዩ? ኣነ ኸኣ ብኻልእ መሲልኒ ተዳልየልኪ ጸኒሐ። ዋ፣ ንምንታይ ክትዳሎ? ኮፍ ኣቢለ ክስዕመኪ። ዋይ፣ ደሊኻዮ ደኣ። ዋ፣ ንምስዓም ደኣ መን ከይደሊ? ንስኺ ኣይትደልዮን ኢኺ? ከመይ ከለኺ? ዋ፣ ኣቢ ሎማዓንቲ ሓሚምካ ኢኻ መስለኒ። ሙሉእ መዓልቲ ምሳኻ ውዒለስ ሕጂ ከመይ ኣለኺ ኢልካ ትሓተኒ ኣለኻ? እዛ መርዓ ካብ ትሰምዒ ትቀያየሪ ኣለኺ። ዋይ፣ በዚ ናይ ኣፍ ርጉጽ ክኸውን እንተኾይኑ እኮ ስድራ ሰዲድካ ጓልኩም ሃቡና ክትብል ኣለካ። እምበርከ ኣብ ልዕለይ እምነት የብልክን? ኣቢ ሽኮር፣ ብኣኻ ደኣ እተኣማመን እምበር። ግን በዚ ናይ ማማ ሳባ ኩሉ ግዜ ስኽፍክፍ እዩ ዝብለኒ። ንዓይ ከተቐስን ኢልካ እምበር ትቕበለና ኮይኑ ይስምዓኒ። መኽሰበይ፣ ንኹሉ እንተታት ድሉው ምዃን ጽቡቕ እዩ። ከመይ ማለት እዩ? ማለትሲ፣ ማማ ዘይክትቅበለና ትኽእል እያ፣ ዋላ እውን ስድራኺ። ግን ንሕና ብዓቢኡ ብኦም ተመሪቕና ክንወጽእ ስለ ዝደለና ኢና እምበር፣ እቲ ውሳነ ባና እዩ ዝምርኮስ፣ ሓቀይ? ማማ ሳባ ኣይተቐበለትን እንድያ ኮይና? ንግዜኡ እዩ። ግን ሕጂ ስድራና ተቐቢሎምና ድዮም ኣይተቐበሉናን ዘይኮነ ዘገድስ፣ ነቲ ከጋጥመና ዝኽእል ሽግር ብኸመይ ንፈትሖ ጥራሕ እዩ ክንሓስበሉ ዘለና። ኣቤ፣ ኣነ ካባኻ ክፍለ ጥራሕ እየ ዘይደሊ። ካልእ ኩሉ ኩን ዝበልካኒ ክኸውን ጸገም የብለይን። ዋላ ስድራና ክሳብ ዝቕበሉና ገዛና ፈሊና ናብራና ንግበር እንድሕር ኢልካኒ ካብ ሓሳብካ ኣይወጽእን እየ። ወይ ከኣ ዘይጠንስ። መኽሰበይ፣ ስድራ ክቕበሉና ኣይክእሉን እዮም ኢልና ስለ ዝሓሰብና ጥራሕ ኣብ ዘይመደብናዮ ነገር ክንኣቱ? እንታይ ደኣ እሞ ክንገብር ኣቶ ዓቢ? ክላእ፣ ኣነ እኮ እየ ተጋግየ። ስቕ ኢለ ዘየገድሰኪ ዘረባ ክነግረኪ ኣይነበረንን። ምንጋር ደኣ እንኳዕ ነገርካኒ እምበር፣ እንታይ ኮይኑ ዘየድልየኒ? ስጋዕ ዝውድእ ስቕ ምበልኩ ነው። ስምዕኒ ክነግረኪ። ሽማግለታት እንድሕር ሰዲደ ስድራ ሕራይ ዝብሉኺ ዶ ይመስለኪ ዋላ እንታይ? ገዛና ደኣ እንታይ ጸገም ኣለዎ? ጥራሕ ንስኻ ስደድ እምበር። መኽሰበይ፣ ቅድም ከተዘራርብዮም ይሓይሽ። ምኽንያቱ ጽባሕ ንግሆ ሽማግለታት ምስ ሰደድኩ ከየሕፍሩኒ። ኣቤ፣ ነቶም ስድራ ናይ ማማ ሰላመይ ተዛሪባቶም ተቐቢሎም እዮም። ነቶም ዘመድ ባባ ኸኣ ከይደ ክነግሮም እየ። እንተተቐበልዎ ጽቡቕ፣ ኣይኮነን ከኣ ኣኮታተይ ይውድእዎ። እዚ ደኣ እሞ ጽቡቕ ትብልዮ? ካልእ ሕንፍሽፍሽ እኮ እዩ ከምጽእ ኣብቲ ስድራ። ቅድም ንባባ ደይ ተዘራርብዮ። ደሓን ኣቤ፣ ብዛዕባ እዚ ጸገም የለን። እንዴ፣ ኣነስ ጽባሕ ንግሆ ካልእ ሽግር ከይመጽእ ኢለ። ደሓን፣ ኩሉ ናባይ ግደፎ። ኣነ ግን እንታይ ሓሲበ መስለካ? ማማ የላን። ባባ ተኣሲሩ እዩ። ወለደይ ዘይብሉ መርዓ ድማ እንታይ ገፋሕፋሕ ክብለለይ እየ። ሕጅስ ማማ ሳባ ፍቓደኛ ተኾይና ብሓንሳብ ጌርና ጽብ ኣቢልና መሕለፍናዮ። ዋ፣ መኽሰበይ፣ ኣይተሃወኽክን? ማራ ትቕልጥፊ ኣለኺ። ቅድም እኮ ንሕና ክንገብሮ ዝግባኣና ነገር ክንገብር ኣለና። ከመይ ቀልጢፈ? እቲ ንቡር ክንገብር ኢልና እምበር ምምርዓውና ዶ ክተርፈና እዩ? ንሱ እንድዩ። ግን ኣቐዲምና እቲ ንሕና ክንገብሮ ዝግባኣና ነገር ክንገብር ኣለና። ብድሕሪኡ ስድራ እንድሕር ተቐቢሎምና፣ ኣሕጽር ኣቢልና መርዓ ንገብር። ጽቡቕ ኣታ ኣቢ፣ ኣነ ከማን ከምኡ እየ ዝደሊ። መርዓ ምግባር ደይ ንረኣዩልና ንስምዑልና እዩ። እወ፣ ግን ክትርድእዮ ዘለኪ ነገር ከኣ ኣቦኻን ኣዴኻን ጥራሕ ኣይኮኑን ኣካል ስድራ ቤት። ኩሉ እቲ ቤተሰብ እውን ኣካል ስድራ ቤትካ እዩ። ኣቦይን ኣደይን የለውን ኢልኪ ንኹሉ ነገር ሸለል ክትብልዮ የብልክን። ሄሎ ሉል። ኣቢነር፣ ደሓን ዶ? እንታይ ደኣ ክድውለልኪ ውዒለ ምቕባል ኣቢኽኒ? ዘየድልዩኒ ሰባት እንድዮም እናደወሉ ክርብሹኒ ውዒሎምሲ ሳይለንት ገይረ ደርበያ ውዒለ። ደሓን ዲኺ? ኣታ ኣቢነር፣ ምስ ማማ እንታይ ደሓን ኣሎ ኢልካዮ ኢኻ? በቃ ሰብ ይደሊ ኣለኹ። ክንራኸብ ይጥዕመካ ድዩ? ደዊለልኪ ምቕባል ምስ ኣበኽኒ እሞ ካልእ መደብ እንድየ ሒዘ። እሞ ዋላ ምስ ወዳእካኸ? ክሳብ ዝውዳእ ግዜ ክኸይድ እዩ። ጽባሕ ንደዋወል እምበር። በጃኻ ኣቢነር፣ ጽባሕ ኣይትበለኒ። ሎሚ ግድን ክንራኸብ ኣለና። ሎሚ ደኣ እሞ ኣቲ ሉል። ኣታ ኣቢነር፣ ጸሚኒ በይነይ ኮይነ እናበልኩኻ። ደሓን በሊ፣ ወዲኤ ክድውለልኪ። ኦኬ፣ ክጽበየካ እየ። ቻው። ቻው። ለይቲ እምበር ክትረኽባ ኢኻ። መኽሰበይ፣ ደይረኽባ ኣቢለ እየ ንገዛይ ክኸይድ። እንታይ ክትረኽባ? መኽሰበይ፣ ተሸጊራ ኣላ፣ ሓገዘይ ደልያ ኣላ እንዳበልኩኺ። እንታይ ዓይነት ሓገዝ? ኣቢነር፣ ይርድኣካ ኣሎ? ምሉእ መዓልቲ ክትድውለላ ውዒልካ ኣይተቐበለትካን። ሕጂ ለይቲ ምድሪ ደዊላ ግድን ንራኸብ ትብለካ ኣላ። እንታይ ስለ ዝደለየት? ዋ፣ መኽሰበይ፣ መጀመርያ ኣብ ልዕለይ እዩ እምነት ክህልወኪ ዘለዎ። ደሓር ንሳ ኣብ ከምኡ ኣተሓሳስባ የላን ካልእ ኣኽላ። ትሕለቐላ ኣለኻ። ካብ መጀመርትኡ እውን ደዊልካላ ምቕባል ስለ ዝኣበየትካ ኢኻ ናባይ ደዊልካ እምበር፣ ምስኣ ክትውዕል እዩ ነይሩ መደብካ። ዎ፣ ኣንታይ ክትኮኒ ዘለኺ? መጀመርያ ደዊለላ፣ ንዓ ረኺበ፣ ምሳኺ ከምሲ ከኣ መዲበ። ዋ፣ ነዘን ክልተ ነገራት ምግባር ክስእን ይኽእል እዩ ኢልኪ ትሓስቢ? እንድዒ ኣታ ኣቤ፣ ኣነ ነዛ ጓል እዚኣ ኣይኣምናን እየ። እዚ ኩሉ ጽግዕግዕ ካልእ ዝደለየት ኮይኑ ይስምዓኒ። ዋ፣ መኽሰበይ፣ በጃኺ ኢለኪ፣ ሕጂ ናይ ዓበይቲ ከነዕልል ጸኒሕናስ ከም ቆልዓ ንድሕሪት? ደሓር ንሳ ኣብ ከምኡ ዓይነት ሓሳብ የላን። ዋላ ከምኡ እንተሓሰበት ከኣ እኮ ኣብ ልዕለይ እዩ እምነት ክህልወኪ ዘለዎ። ንምንታይ ግን ንስኻ ኣብ ፈተነ ትኣቱ? ነዛ ጓል እዚኣ ኣይፈትዋን እየ እብለካ ኣለኹ። ካብኣ ትርሕቕ። ኦ፣ ሕራይ ሕራይ በቃ። ሕጂ ንኺድ ንዓናይ በጃኺ። ናበይ? ንገዛ። ናበይ ኢና ተበጊስና? ኣቤ፣ ኣይትኸይድን ኢኻ ምሽ? ሕራይ ኣይረኽባን እየ። ፕሮሚስ? መኽሰበይ፣ ኣይረኽባን እየ እንድሕር ኢለካ ኣኸለ። ዋ፣ ሕጂ ንግደፎ ካልእ ነገር ነዕልል። ኣቢነር። ሉል። ሶሪ፣ ደንጒየ። ኣቢነር! ሶሪ ኢሉ ዝመጸ። ስምዕኒ፣ እንታይ ትገብሪ ኣለኺ? እንታይ ትገብሪ ኣለኺ ዋላ እንታይ ትገብር ኣለኻ? ኣይረኽባን እየ፣ ገዛ ክኸይድ እየ ዶ ይብልካኒ? እንተበልኩ ከምኡ፣ ስጋብ ኣብዚ መጺኺ ክስልይኒ ኣለኪ? ዋ፣ ትኾንዮ ዘለኺ ክርድኣኪ ኣሎ ድዩ? ይርድኣኒ እወ። ንስኻ ኢኻ ትኾኖ ዘለኻ ዘይርድኣካ ዘሎ። እምበር ኣነ ጽቡቅ ገይሩ ይርድኣኒ ኣሎ። መኽሰብ፣ ብጣዕሚ እንድየ ዘፍቅረኪ፣ ብኸምዚ ግን ክጻወረኪ ኣይክእልን። ተኣማሚንና ኣይኮንናን እንዲዩ ክንከይድ ዘለና። ብኸምዚታት እኮ ክትሕዝኒ ትኽእልኒ ኢኺ። ኣባኻ ወላ ሓንቲ ጥርጣረ የብለይን። ኣብዛ ጓል ግን ኣፍካ ኣክቢ። ኣይትፈልጥያን ኢኺ፣ ዝኾነን ዘይኮነን ኣይትዛረቢ። ደም ስለ ዝሃበትካ ዲኻ ትሕለቐላ ዘለኻ? ኣትስኢልክናዮ ናይ ቆልዓ ኣይትዛረቢ። መጻኹ ጥራሕ። እዋ፣ ናይ ሓብስ ገዲፍካ ናበይ ትኸይድ ኣለኻ? መኽሰብ፣ ፕሊስ፣ ፕሊስ ዓቕሊ ግበሪ። ሶሪ ሉል ሓፍተይ፣ መኽሰብ ከምዚ ትርእያ ጽቡቕ የላን። ፕሮሚስ ጽባሕ ኮፍ ኢልና ክንዕልል ኢና። ሕጂ ግን ክኸይድ ከተሃዳድኣ። ዋእ፣ ኣቢነር፣ ሙሉእ ምሸት እኮ እየ ክጽበየካ ኣምስየ። ይርድኣኒ ክትጽበይኒ ኣምሲኺ። ግን እዛ ኩነታት ከኣ ከምዛ ትርእያ ኮይና። በጃኺ እስኺ ትሕሽ ተረድእኒ። ኦ፣ ዲስጋስቲንግ። ብጣዕሚ እዩ ዘሕርቕ። ኦኬ፣ በል ደሓን ክግደካ ኣይደልን እየ። ቻው። ታንክ ዩ። ጽባሕ ንዳወል። ጽባሕ ድውለልኪ። ንዓና ይሕረር። ናበይ? ገዛ ክምር ለይቲ ምድሪ ናበይ ክትከዲ ዲኺ? ለይቲ ምድሪ ኣይኮንካን ምስኣ ተቋጺርካ ጸኒሕካ። ትግደፍኒ እንዶ። ንዕና ይብለኪ ኣለኹ ንዓናይ። ኣቢ። ትግደፍኒ እንዶ። ኣቢ፣ ስምዓኒ እሞ። ግደፍኒ። ስምዕኒ። ተኣማሚንካ እምበር ከምዚ ኢልካ እንዳተሓላለኻ ዝኸይድ ፍቕሪ የለን ሕራይ። ገዛኺ ዝኣክል ኣብጺሐኪ እንታይ ደድሕረይ ዘምጽእ ኣለኪ? ደስ ኣይበልካንን። ክትረኽባ ምዃንካ ነብሰይ ነጊርኒ። እንታይ ደኣ ክትወስደካ እናጸዓረት ስቕ ኢለ ክሪኣ ነይርኒ? ስለምንታይ ከ ኣብ ልዕለይ እምነት ተጉድሊ? ግደፍያ እንዶ ንዓኣ ካልእ ኣኽላ። እንታይ ካልእ ኣለዋ እዩ? ከምኡ ኢላ ዶ ጽግዕግዕ ትብለካ ዘላ? ስምዕኒ፣ ኣነ ዘየመዛዝን ሰብ ድየ? ጓል ግን መጋገዪት እያ። ኦ፣ ስምዒ መኽሰብ፣ እዛ ሰብ እዚኣ ማማ ትፈልጦ ናይ ስድራ ጸገም ኣለዋ። ነዚ ንኽንፈትሕ ንራኸብ። ኪኖ እዚ ካልእ ዘራኽብ ነገር የብልናን። ስቕ ኢልካ ኣጉል ጥርጣረ እንዳምጸኺ ነዛ ጓል ኣይተወንጅልያ። እሞ ጸገም ተለዋ ብቐትሩ ዘይትረኽበካ? እንታይ ለይቲ ምድሪ ዘቑጽር ኣለዋ? ቀትሪ ይጥዓማን። ሕጂ ተደዋዊልና ተራኺብና። ወረ ኣብ ድላያ ግዜ ትደውለለይ ንዓይ እምበር እንታይ ምስኣ ዘዛርብ ኣለኪ? እወ፣ እቲ ክበሃል ዝግብኦ ደኣ ንዓኻ እዩ ነይሩ። እቲ ኣነ ክብለካ ዝግብኣኒ ግን ተገምጢልካ ንስኻ ድላይካ ትብለኒ ኣለኻ። እምበር ኣይረኽባን ኢልካ ኬድካ ዶ ደኣ ደድሕሪኣ ምኸድካ? ቀሲንኪ ክትሓድሪ ስለ ዝደለኺ ከምኡ ኢለኪ። እምበር እንዳተጸበየትኒ ደኣ እሞ ከመይ ገይረ ከይረኸብኩዋ ክኸይድ? እሞ ኸኣ ጸገም ኣለኒ እንዳበለትኒ ከይረኸብኩዋ ክኸይድ ዒብ እዩ። ነዚ ክትርድኢ ግባእኪ እስኺ። ስኺ ግን ስቕ ኢልኪ ኣመና ቀበጥበጥ ተብዝሒ ኣለኺ። ደሓን፣ ድላይካ በለኒ፣ ወላ ሓንቲ ይብለካኒ። እንታይ ከ ክትብሊ? እንታይ ዝበሃል ኣለኪ? ንዓናይ ጥራይ። ሶሪ፣ ትማሊ ካልእ ክገብሮ ዝኽእል ነገር ኣይነበረንን። ኖ፣ ጸገም የብሉን። ግን ንሳስ ንዓኻ ስለ ዝደለየት ለይቲ ምድሪ ተኸታቲላ መጺኣትካስ፣ ዋእ፣ ኣነ እንታይ ስለ ዝበደልኩ ንዓይ ሕማቕ ተልዕለኒ ነይራ? ዋእ፣ ንስኺ ደኣ እንታይ ክትብድሊ ወሪዱኪ? ደሓር ከኣ ብዛዕባኺ ዝበለቶ ነገር እኮ የብላን፣ ምሳይ እያ ተቋይቓ። ዋእ፣ ስቕ በል፣ ብዛዕባ ኣይትዛረቢ ምሽ ትብላ ነይርካ? እወ፣ ምናልባት ለይቲ ምድሪ እንታይ ዘራኽብ ኩነታት ኣለዎም ኢላ ክትሓስብ ከኣ ግድን እዩ። ትሽፍነላ ኣለኻ ምሽ? ምሽፋን ዘይኮነስ ዋላ ብዓይኒ ሓቂ ከ ኣብ ከቢድ ጸገም ስለ ዝነበርኩ እዩ እምበር ምሸት ክንራኸብ እኮ ጽቡቕ ኣይኮነን። ንሱስ እወ፣ ግን ኣዝያ ተፍቅረካ ማለት እኮ እዩ። ኣነ እንተዝኸውን ንዓይ ኣፋኒኻ ምስ ካልእ ጓል እሞ ኸኣ ለይቲ ምድሪ ዋላ ሓንቲ እየ ክጻወሮ ዘይክእል። ስለዚስ ንሳ ጽቡቕ ኣላ ማለትኪ እዩ። ዴፊኒትሊ። ናተይ ነይሩ እቲ ጌጋ ማለት እዩ። ኖ። በሊ ሕጂ ካብ ገለ ጸኒሓ ከይትኾልፈና ናብ ጉዳይና ንእቶ። ኦኬ። ሕጂ ኣነ ብዙሕ ክዛረብ ኣይደልን እየ። ምኽንያቱ ማማ ኣልማዝ እቲ ሓቀኛ ኣቦይ እንተ ደኣ ኣፍሊጣትኒ፣ ዋላ ደኣ ትበድለኒ እምበር ነቲ ዘሕለፈቶ ጽቡቕ ርእየ ንኹሉ ነገር ይቕረ ክብለላ እየ ኢልክኒ ነይርኪ። ሎሚ ዝሰምዖ ዘለኹ ሶሪ፣ ከምኡ ኣይኮነን። ክትብሎ ዝደለኻ ተረዲኡኒ ኣሎ። ግን እንታይ ኣሎ መሲልካ፣ ሓቂ ከምቲ ዝመስለና ቀሊል ኣይኮነን። ብፍላይ ኣብ ጉዳይ ኣቦነት። እዚ እሞ ኣቐዲምኪ ተዳሊኽሉ እንዲኺ። እወ፣ ግን ኣነ ከማን ንኹሉ ገዲፈ ይቕረ ኢለላ ከለኹስ ልባ ኣይመለሰትን በቃ ማማ። ግዲ ስለ ዝተረትዐት ትብሎ ስለ ዘይብላ እዩ ኣነ ብጓል ረዘነ ክጽዋዕ ዝፈተወት ኣይመስለንን። ጽልኢ ኣይወጸላን ዘሎ። ካብ ምንታይ ተበጊስኪ ከምኡ ትብሊ ኣለኺ? ኩሉ ነገራታ ማማ ሳባ ስለ ዝደፋፍኣታ እያ እምበር ብልባ ተቐቢላ ይቕረ ዝበለትኒ ኣይመስለንን። ኖ፣ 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 ኖ። ከምኡ እሞ ኣይኮነን። ከምኡ እንተዝኸውን እሞ ክሳብ ክንድዚ ብኣኺ ምተሻቐለትን። እዚ ኩሉ ይቕረ በልለይ ኢለያ፣ ይቕረ ኢላትለይ ከተብቅዕ ከም ብሓድሽ ተጣዒሳ ኢላ ኣዝያ ጉህያ እያ ዘላ። ኣይመስለንን። ከተምስል ስለ ዝደለየት እያ እምበር፣ ኣቤነን ኣነ ኸኣ ነዚ እየ ዝጸልእ ዘለኹ። ሉል፣ ነዴኺ ኣነ ልዕሌኺ ክፈልጣ ኣይክእልን እየ። ግን ምግዳፍ ተኾይኑ ንኹሉ ነገር እንዳገደፍካ እዩ። ክትገድፊ ኣለኪ። ኣነ ጥራሕ ድየ እሞ ክገድፍ ዘለኒ? ንስኺ ናትኪ ጥራሕ ክትገብሪ ዘለኪ። ምኽንያቱ ሓደ እስኺ ንእሽቶ ኢኺ። ደሓር ከኣ ኣዴኺ ንዓኺ ክትብል ብዙሕ ዕድላት ዝኸሰረት ወላዲት እያ። ስለዚ ሕርቃና ብቐሊል ክወጻላ ኣይክእልን እዩ። እስኺ ኢኺ ተስፋኣ፣ መጻኢኣ ኣባኺ እዩ ዘሎ። ንስኺ ግን ብዙሕ ዕድላት፣ ብዙሕ መጻእን ዘለኪ መንእሰይ ኢኺ። እሞ እንዳበደለት፣ እናተጋገየት ስቕ ኢልኪ ትቐበልያ ዲኻ ትብለኒ ዘለኻ? ከምኡ ዘይኮነስ፣ ግን ንስኺ ነዴኺ ኩሉ ግዜ ከምቲ ንስኺ ትፈልጥያ ጽቡቕ ጥራሕ ካብኣ ክትጽበዪ የብልክን። ነገራት ይቀያየሩ እዮም ዘለዉ። ስለዚ ነዚ ምቅይያር እዚ ተረዲእኺ ብኸመይ መፍትሒ ክትረኽብሉ ኢኺ ክትሓስቢ ዘለኪ። እንታይ ክገብር ኢለ ፈትየ ጸሊአ ክቕበሎ እየ። ምኽንያቱ ኣደይ ክድርቢ ኣይክእልን እየ። ጽቡቕ። በዚ ተገዲስካ ክትዛረበኒ ምምጻእካ ግን ኣዝየ እየ ዘመስግነካ። ኖ፣ ኖ፣ ምስጋና ዘድልዮ ነገር ኣይኮነን። ጥራሕ ንስኺ ከምዚ ምሳይ ብኽፉት ልቢ ትዘራረብዮ ዘለኺ፣ ምስ ኣዴኺ ከኣ ነጻ ኮንኪ ተዘራረቢ። ደሓን እኮ። ደይ ማማ ፈሪሓ ልባ ጠፊእዋ ስለ ዝትዛረበኩም ዘላ እየ እምበር፣ ነደይ ንመን እየ እሞ ኣሕሊፈ ክህባ? የስ፣ ከምዚ ዓይነት ልቦና ከለኪ ደኣ እሞ እንታይ ስኢልኪ ተሻቕልና? ወሪድኒ። ናተይ ጥራሕ ዶ ኮይኑ ከተዕላል? ብዛዕባ መኽሰብ እኮ ኣዕሊልካኒ ትፈልጥን ኢኻ። እወ፣ ምስ መኽሰብ ሓቂ ሓይሽ ብዙሕ ነገር እዩ ሓሊፉ። ግን ሳላ ንኹሉ ብፍቕሪ ዝሰገርናዮ፣ ሕጂ ደኣ ንመርዓ ንቀራረብ ኣለና። ጽቡቕ እምበር። ማማ ሳባ ከ ተቐቢላቶ? ደሓን እዩ፣ ዋላ ተዘይተቐበለቶ ከኣ እስኺ ተረዳድእና። ጸገም የለን። ኣብኡ ከይበጻሕና ከኣ ባዕልኩም ትረዳድኡ ትኾኑ። ከዛርበኪ ስለ ዝደለኹ እየ እምበር፣ ዋላ ሓንቲ ጸገም ዘለዎ ኣይኮነን። ኣነ ከኣ ሶሪ፣ ናተይ ጥራሕ ሓስብ ነይረ። ምሳኻ ከይተዘራረብኩ ምስ ማማ ሳባ ጥራሕ እዘራረብ ነይረ። ብዛዕባ እንታይ? ጠፊእካ ማለት ድዩ? ማማ ሳባ ኣይነገረትካን ድያ? ምስ ማማ እንታይ ትበሃሃላ ነይርክን ዲኽን? ኣንታ ወደይ እንታይ ግበሪ ኢኻ ትብለኒ ዘለኻ? ድላየይ ተተዛረብኩ እሞ ንዓኻ እንታይ እዩ? እሞ ድላይኪ ምሳይ እምበር እንታይ ምስ ካልእ ሰብ ዘዛርብ ኣለኪ? እሞ ኸዓ ሕራይ ከም ዘይብለኪ እንዳፈለጥኩ ምስ ሉል እንታይ ዘዛርብ ኣለኪ? እንተኾነለይ ኢለ። ፈውሰይ ፈውሲ ዓሻ ተኾነካ ኢለ። ፈውሲ ተኾነካ ኢለ እታ። ሕሙም ድየ ኣነ? እንድዒ እንታይ እሞ ፈሊጠ? ማማ ግደፍኒ። ግደፍኒ ዘይፈልጦ ሕማም ኣይተምጽለይ። ብዛዕባ ጉዳይ ምስ ዝኾነ ይኹን ሰብ ኣይትዛረቢ እየ ድብል ዘለኹ። እሞ ትም በል፣ ተዓበሲ ዲኻ ትብለኒ ዘለኻ? ተዓበሲ ይበልኩኽን። ምስ ዝኾነ ይኹን ሰብ ግን ኣይትዛረብለይ ይብለኪ ኣለኹ። እንታይ ዶ መለስ ኣለዎ እዩ? ትም በሊ፣ ተዓበሲ፣ ስቕ በሊ እንዲኻ ትብለኒ ዘለኻ። ማማ ተረድእኒ እንዶ በጃኺ። ብዛዕባ ጉዳየይ ንንፋስ ኣይትሃብኒ። ምስ ሰብ ኣይትዛረብለይ፣ መዛረቢ ሰብ ኣይትግበርኒ እብለኪ ኣለኹ። ሰብ ደኣ ክዛረበልካ እዩ እምበር እንታይ ደኣ ደሊኻ? ምስ ቀተልትኻ ክዋሰብ እየ ደይኮንካን ትብል ዘለኻ? ወይለከ፣ መውስቦ ሓባቢእኻ ድዩ? ናይ ሰብ ኣየገድሰንን እዩ ከኣ እብለኪ ኣለኹ ኣነ። እስኺ ጥራሕ ኣፍኪ ኣክብለይ ስቕ በሊ። ኣይግድሰንን? እወ፣ ሰብ ዝበለ እንተበለ ኣየገድሰንን። እስኺ ትዛረብዮ ስለ ዘይወሓጠለይ ግን ስቕ በሊ። ኣንታ ሕራይ ስቕ እብለልካ። ወይለከ፣ ንስቕ በል እተሓተመ ደኣ እንታይ ክንድዚ ዘረባ ኣድልይዎ እዩ? ተቐበላ። ተቐበላ ንዓኣ ኸኣ ከይትኸስራ። ኣነ ደገ ክወጽኣልካ እዩ ዝወደይ። ወይ ዓበድ። ስምዕኒ እንዶ እስኺ። ሓንሳእ እንድሕሪ ዓጽየኪ ስጋዕ ባዕለይ ዝድውለልካ ዓቕሊ ክትገብሪ ትኽእልን? እንድሕሪ ክቕበለኪ ዘይከኣልኩ እኮ ምስ ሰብ ኣለኹ ወይ ከኣ ስራሕ እየ ዘለኹ ማለት እዩ። ኣቢ እሞ ዘይዓጽዋ። ኣነ ደኣ ኣደይ ስለ ዝናፈቕኩኻ እየ። ሕጂ ደኣ ተዛረቢ እምበር ተቐቢለኪ እንድየ። ሓንሳእ ደዊልክለይ ክዓጽወኪ ከለኹ ግን ኣብ ክቕበለኪ ዘይክእል ቦታ ወይ ከኣ ስራሕ እየ ዘለኹ ምዃነይ ክርድኣኪ ይክእልን? ኣቢ በጃኻ ከምዚ ጌርካ ኣይትድሃለኒ። ደሃይካ ደኣ ክገብር እየ እምበር እንታይ ደኣ። እንተ ዓጽየኪ እኮ ደሓን እየ፣ ጸኒሐ ክድውለልኪ እየ፣ ኣብ ስራሕ ኣለኹ ማለት እዩ። ቅድሚ ሕጂ ስለ ዘይትዓጽወኒ ዝነበርካ ደሓን ድዩ ኢለ መሊሰ ደዊለልካ። ደሓን እየ፣ ዘረባ ሒዘ ጸኒሐ። ደሓን ዲኺ? ከመይ ሓዲርኪ? ሕማቕ። እየ። ከምዚ ጌርካ ትድህለንን ብቕርንኻ ትቕበለንን እንተኾንካ ደኣ ከመይ ገይረ ጽቡቕ ክሓድር? መኽሰብ፣ የረድኣኪ እንድየ ዘለኹ። ምርዳእ ከምዚ ድዩ? ኣነ ብሂገ እናደወልኩካስ ኣይርድኣክን ድዩ ክትብለኒ? ምርዳእ ደኣ እንተኾይኑ ዘይርድኣኒ። ግን ከምቲ ኣነ ኣብ ዝሃለኹ ሃልየ ቀዳምነት ንዓኻ ሂበ ዝቕበለካ ከምኡ ስለ ዝመሰለኒ እዩ። ዋላ ክቕበለኪ ብዘይክእል ቦታን ኩነታትን ከለኹ ማለት ድዩ? ዋ፣ ኣቢ፣ እንታይ ኢኻ 10 ግዜ ነዛ ቃል ትደጋግመለይ ዘለኻ? ምስታ ሉል ትበሃል ዲኻ ኣለኻ ኮንካ? ኦ፣ እዛ ጓል እዚኣ እንዶ ግደፍያ። እንታይ ኮንኪ ኢኺ ማዕረ ክንድዚ ትግደስላ? ኣብ ልዕለይ እምነት የብልክን ማለት ድዩ? ደሓን፣ ሕጂ እሞ ኣበይ ኣለኻ? ገዛ ኣለኹ። ገዛ ተለኻ ደኣ እንታይ ኮንካ ዘይትቕበለኒ? ምስ ማማ ክዘራረብ ጸኒሐ። ካብ ኣብ መንጎ ዝኾልፋ ከኣኒ ምስ ወዳእኺ ክድውለልኪ ኢለ ክዓጽወኪ ጸኒሐ። ንስኺ ግን ምርዳእ ኣቢኽኒ። መርዓና ኣይተቐበለቶን ድያ ኮይና? ኣንቲ መን ከምኡ ኢሉ? ዝተዛረብክዎ ከምኡ ስምዕ? እንድዒ፣ እንድሕር ኣብ ቅድሚኣ ዘይትቕበለኒ ኮንካ ደኣ እሞ እንታይ ክብለካ እየ? ብኸምኡ ኣይኮንኩን። ካልእ ናይ ፋሚሊ ጉዳይ ስለ ዘሎ እየ። ሓራይ። ሶሪ ኣቢ። ሓራይ ደሓን ጸገም የለን። ጥራሕ ድሕሪ ሕጂ ተረድእኒ። እሞ ከተማ ኣለኹ። ትወጽእ ዲኻ? ከተማ እንድሕር ሃሊኺ ደኣ ንዓኺ ክረክብ ኢለ እወጽእ። ቴንኪዩ ኣቢ። ጽበየካ እየ በል ኣይትደንጊ። ሓራይ ሓራይ። ኣይድንጉየክን። ሓራይ ቻው። እዋ። ናበይ ደኣ ኢኻ ትቋጸር ዘለኻ? እቶም ዓዲምናዮም ዘለና ጋሽከ? ማማ፣ ደገ ውጽእ ኢለ ንፋስ ክወስድ ደሊ ኣለኹ። ንባዕለይ ናተይ ጭንቀት ኣለኒ፣ ናይ ሰባት ጭንቀት ክሰምዕ ኣይደልን። ባዕልኻ ደይኮንካን ሉል ንስኻ ክትህሉ ኣለካ ኢላትኒ ዝበልካኒ? ኢለኪ ነይረ እወ። እሞ እንታይ ደኣ? ሕጂ ግን ክወጽእ ደሊ ኣለኹ። ሒዘዮ ዝጸናሕኩ ጉዳይ ስለ ዘለኒ ክኸይድ ደልየ ኣለኹ። ከምቲ ኣነ ንሽግራቶም ዝርድኣሎም ንሶም ከኣ ይረድኡለይ። ዋ፣ ሕጂ ደይኮንካን ክትቋጸር ጸኒሕካ? ማማ፣ ዋላ ሕጂ ይቋጸር፣ እሱ ስለ ዘገድሰኒ ክኸይድ እየ። ኦ፣ ሕራይ በል ዝወደይ፣ ኣይትሕረቕ። ቧ። ከይደ ኣለኹ ብሩኽ መዓልቲ። እታ ዝጠፍአ ሰብ። ንዝጠፍአ ሰብ ከምኡ ደሃዩ ይግበር እዩ። እንታይ ኣነ ጥራሕ ድየ ደሃይካ ክገብር ዘለኒ? እዚኣ ሕጂ መልሲ ዲኻ ሓሲብካያ? ሰላምታኻ እምበር ገሪሙኒ። ኣብ ክንዲ ደሓን ዲኻስ ብወቐሳ ትቕበለኒ? ጠፊእኻ እንዲኻ እታ ናቱ ዓርከይ? ከምዚ ጌርካ ትጠፍኣኒ? ኣባ ዓርከይ፣ ኣነ እኮ እየ ደዊለልካ ዘለኹ። እንታይ እንተጠፊኤ ደሃየይ ክትገብር ኣይትኽእልን? ኣንዳ እንታይ ምስ ነብሰይ ኣለኹ እታ ናቱ ዓርከይ ኣናዊጸናኒ እንድየን። መን እየን? ኩለን። ኣንታ ንመን ኢኻ ኩለን ትብለን ዘለኻ? ኩለን እኮ ኢለካ። ጓል ኣብ ከባቢኻ ምህላው ማለት ንሽግርን መከራን ምቅላዕ ማለት እዩ በቃ። እስኻ እኮ ዝኾነት ትኹን ጓል ኣብ ጎንኻ ስለ ዘየላ ኢኻ ቀሲንካ ህይወትካ ትመርሕ ዘለኻ። ብመንገደይ ደኣ ትልከም ኣለኻ እምበር። ደሓን ደሓን ኣባ ዓርከይ፣ ሕጂ እሞ ኣበይ ኣለኻ? መኽሰብ ደው ኢላትለይ ጸኒሓስ ናብኣ ከይደ ኣለኹ። እሂ ናይ ደሓን? እንታይ ፈሊጠልካኒ ኢኻ? ደሓን ድያ ዋላስ ነገር ሒዛትለይ ክትጸንሕ ናብኣ ከይደ ኣለኹ። እሞ ብሓንሳእ ዘይንኸይድ? እንታይ ገበርካ ስራሕኻ ጥራሕ ስራሕ። ናይ ስራሕ ብዙሕ ዘህውኽ የብሉን፣ ዘሸግር ኣይኮነን። ጽናሕ ብሓንሳእ ክንከዳ። ደሓን እየ ናቱ ዓርከይ። ስቕ ኢለ ሓሪቐ ስለ ዝጸናሕኩ እየ እምበር ደይ ሻሂ ክንሰቲ ኢና ንኸይድ ዘለና። ኣይትሰከፍ። ተሰክፈኒ ኢኻ ዘለኻ እታ ዓርኩ። ካብ ዘሕርቑኻ ነገራት እኮ ክትእለ እዩ ዘለካ። ዓቢ ነገር ተዝኸውን ከ ጸሊእኻ ዲኻ? ስቕ ኢልካ ብቐንጠመንጢ መኘኽ ክብላኻ በቃ። ደሓን ደሓን ዝዓርከይ መዓረይ። ምስ መኽሰብ መወድኡ ሽዑ ንዓይ ደውለለይ ኢኻ። ቢራ እንዳሰተና ክንዕልል ኢና። ቢራ ደኣ ከመይ ገይረ እታ ናቱ? መሊሰ ርእሰይ። እውይ፣ ኣታ እሱ ኸኣ እባ ኣሎ እታ። ደሓን ደሓን ዝዓርከይ መዓረይ። ንራኸብ እሞ ደይቲ ነዕልሎ እዩ ዘገድስ። ክድንጉየካ እየ ዝዓርከይ ደሓን። ቀሲንካ ስራሕኻ ስራሕ። ሕራይ ዝዓርከይ መዓረይ። ዋእ፣ ስምዓኒ፣ ስቕ ኢልካ ኸኣ ሕረቕ ሕረቕ ኣይትበል ኢኻ። ሸለል እንዳበልካ ኺድ። ኣበይ ከ ክኣቱ? ቻው ጥራሕ ዝዓርከይ። ቻው። ቻው። ኣነ ጋሻ። ጋሻ። ውይ ረዘነ ሓወይ። ሰባ። ከመይ ቀኒኻ? ደሓን ዶ ቀኒኻ? ሰላም ዲኻ? ሃየ። ደሓን ዶ ቀኒኻ? እግዚኣብሔር ይመስገን። ከመይ ትኾኒ? ሰላም ሰላም። ንዓ በል እቶ። እዋ። በላ ሰባ። ኣለና። ምህላው ጽቡቕ። ከመይ ቀኒኻ ኸ? ኣይመጻን እግዚኣብሔር ይመስገን። ኣይመጻን፣ መጻየን ዝህልዎ መገዲ እየን ዝህልዋ። ጽቡቕ። ኣነ ኸኣ ብስራሕ ብጸናሕኩ እየ ከይቀድማኒ ኢለ ብጉያ መጽየ። ጽቡቕ ጌርካ። ስራሕ ከመይ ውዒሉ? ደሓን እዩ። ቀንዲ ቀልጢፈ መምጽኤይ እኳ ብቐዳማይ ደዊልኪ እንታይ ከም ዝገበርኩ ስለ ዘይነገርኩ ቀዲመ እየን መጽየ። ናይ ምንታይ ኢኻ? ረሲዕክዮ ዲኺ? ሉል ንኣልማዝ ኣይተቐበለታን ኣላ እሞ በጃኻ ኣዘራርባ ኢልክኒ ነይርኪ። ኣሃ፣ ሓቅኻ። ሓቂ ሓይሽ ሽዑ እኮ ሓምየካ እንድየ። ወይለከ፣ እንታይ እዩ እዚ ኩሉ ሓግዝኒ ሓግዝኒ ዝብለኒ ነይሩስ ሓገዝ ተበልክዎ ደኣ ክፍትን ዝብለኒ ኢለካ። እንታይ ዶ ኮይነ ሳባ ሓፍተይ? ንልኡል ኩሉ ግዜ እንዲ ዘዘራርባ፣ ኣዴኺ ዝገበረትልኪ ጽቡቕ ነገራት ኣይትረስዕዮ። ኣዴኺ ኣዴኺ እያ እየ ዝብላ። ንሳ ኸኣ ሓቂ ሓይሽ ናብዚ ደረጃ እዚ ዘብጽሓትኒ ኣደይ ምዃና እፈልጥ እየ። ብልቢ ደመስግና። ዋላ እኳ ብዘይ ኣቦ ከም ዝዓቢ ተገበረትኒ ዝብሎ ነገር የብለይን ኢላትኒ ስለ ዝነበረት ኣብ መንጎአን ክኣቱ ኣይደለኹን። እምበር ነቲ ነገርሲ ከምዚ ኣካቢደ ክርእዮ ስለ ዘይደለኹ እዩ። ዶ? እሞ ንእሽተይ ዝበልካዮ ኣንጻር ትጽቢትካ ዝዓብን ዘይመልክዑ ድሕዝን ነገር ኣሎ እንዶ? እወ፣ ከምኡ ከይኮን እኳ እከታተሎ ነይረ እንዴ። ደሓር ከኣ ሉል ጓለይ ትነግረኒ ስለ ዝነበረት ኣይሻቐለንን። ንዓኺ ዘይምንጋርና ግን ኣቢስና ኢና። ኖ፣ ንዓይስ ደሓን። ዋና ነገር እኮ ንስኻትኩም ብሰላምን ፍቕርን ምንባር እምበር ካልእ እንታይ ድሌት ኣለኒ ኢልካኒ ኢኻ? እወ፣ እወ፣ ጽቡቕ ኣለኺ። ኣቢነር ወደይ ደኣ የለን ድዩ? ዘይተርፍ ስራሕ ረኺቡስ ሕጂ ወጺኡ። ኣይነገርክዮን ዲኺ? ወይለከ። እፈልጥ እወ፣ ነጊረዮ ጥራይ ደይኮነሲ ኣይንሱን ድዩ ንሉል ቆጺርዎ። ግን ዘይተርፍ ስራሕ ኣላትኒ። ዋና ነገር ከኣኒ ንሳቶም ምርኻቦም እዩ ዘገድስ ኢልኒ። ጽቡቕ፣ ጽቡቕ፣ ደሓን። ኣብ ቅድሚ ስራሕ ይጽናሕ እዩ። እወ፣ እወ። ድሓር ከኣ እቲ ዝዓበየ ነገር ባዕሉ እንዲ ገይርዎ። እንታይ ገይሩ? ወይለከ፣ ደይ ግቡእ እዩ ገይሩ። እወ። በል ክቐራርብ ከይመጻ ከሎ። ሕራይ፣ ክቐራርብ። ሕራይ። ኣቤ፣ ዓንተወይ ይቕሬታ፣ ምስ ዓጸኻኒ ደሓን ድዩ ኢለ እየ ተሻቒለ መሊሰ ደዊለልካ። ብዛዕባ እኮ ዓንተወይ ተዘራሪብና ወዲእና ኢና። ግን ኣብ ልዕለይ እምነት ዘጉደልኪ ኮይኑ ይስምዓኒ ኣሎ። እምነት ኣይኮንኩን ኣጉዲለ፣ ብጣዕሚ እየ ዝኣምነካ። ትኣምንኒ እንድሕር ኮንኪ ደኣ እሞ ስጋዕ ገዛኺ ዝኣክል ኣፋንየኪ እንታይ ደድሕረይ ዘምጽእ ኣለኪ? ሓንሳእ ደዊልክለይ እንድሕር ክቕበለኪ ዘይክኢለ ኸ እንታይ ደጋጊምኪ ደደውላ ኣለኪ? ኣፍቂረ። ኣፍቂረ? እወ፣ ፍቕሪ ከሐድሰኒ ኣሎ። መመሊሰ ናፍቐካ፣ መመሊሰ ከይከስረካ ፈርሕ። ውሽጠይ ክቐስነለይ ኣይከኣለን። ከምዚ ገለ ኢል መጺን ዝወስዳኻ ኮይኑ እዩ ዝስምዓኒ። መን እየን እዚኤን? ባዕለይ ኣብ ውሽጠይ ዝፈጠርክዎ እኮ እዩ። ምስዚ ናይ ማማ ሳባ ዘይትቕበለኒ ኣይመስለንን። መክሰብ፣ ናይ ማማ ግደፍዮ፣ ብዛዕባኡ ዘሕስብ የብልክን፣ ናይ ስድራኺ ጥራሕ ግበሪ እኮ ኢለኪ እየ። ኣቶ ኣቢ፣ ዋላ ንስኻ ደኣ ከምኡ በለኒ እምበር፣ ውሽጠይ ግን ክቐስነለይ ኣይከኣለን። ከምዚ ብሓንሳብ ንቕጽል ኮይና ኣይስምዓንን እዩ። እንታይ ኮይና ኢና ዘይንቕጽል? እንታይ ዝሓሰብክዮ ነገር ኣለኪ ድዩ? ኣቶ ኣቢ፣ ኣነ ደኣ እንታይ ክሓስብ? ክንፈርሕ። ብዘይ ድሌትና ገለ ሓይሊ መጺኡ ዝፈላልየና ኮይኑ እዩ ዝስምዓኒ። ካበይ ዝመጸ ሓይሊ እዩ እዚ? እንድዒ ኣቶ ኣቢ፣ ዝሓስቦ ጭቡጥ ነገር እኮ የለን። ውሽጠይ ባዕሉ እዩ ዝፈርሕ። ካባይ ፍልይ ተልካ፣ ገሊኤን መጺኤን ዝወስዳኻ ጥራሕ እዩ ዝመስለኒ። መኽሰብ፣ እዚ ሃለውለው እንዶ ግደፍዮ። ኣቢ፣ ሃለውለው ኣይትበለኒ። ገለ ንዓና ዘይተረድኣና ነገር ኣሎ። ውሽጠይ ካብ ዜሮ ተበጊሱ ከምዚ ዓይነት ስምዒት ክስምዓኒ ይክእል እዩ። ቅድሚ ሕጂ ደኣ ከምኡ ዘይገብረኒ። እዚ ባዕልኺ ዝፈጠርክዮ ፍርሒ እዩ። ነዚ ገዲፍና ግን ብዛዕባ ጭቡጥ ነገር ንዘራረብ። ኣይ ኣቢ፣ ካብ ትድህለኒ ግዳ ዘይትሰምዓኒ። እንታይ ክሰምዓኪ? ክንገብሮ ዝግባኣና ነገር ገዲፍና ውሽጠይ ድብለኒ ዶ ክስታየይ ዶ እንዳበልክኒ እንድየ እንታይ ክብለኪ? ስምዒት ኣይርድኣካን ድዩ? ውሽጣዊ ስምዒትና እኮ ንዓና ይረድኣና ኣይረድኣና ካብ ዜሮ ተበጊሱ ይመጽእን እዩ። ነብሰይ ነጊርኒ ክበሃል ሰሚዕካ ኣይትፈልጥን? እሞ ሕራይ፣ ነብስኺ ዝነግረኪ ነገር እንተ ደኣ ሃልዩ ተዛረቢ ክሰምዓኪ። ደሓን ንግደፎ ኣቢ። ክትርድኣኒ እንተዘይደሊኻ፣ ወላ ሓንቲ ኢለ ከረድኣካ ኣይክእልን እየ። ክስታይ እኮ እዩ፣ ተረድእኒ እሞ። ኣቢ፣ ንግደፎ እኮ ተባሂልና። በቃ ንግደፎ። እንታይ ክትብለኒ ሓሲብካ ነይርካ? ንዕነ በላ እትዋ። ዋ፣ መፂኤ። ሳባ መፂኤ እንዶ? መፂኤ ነው ሕጂ። እትው እውን። ኦ፣ ኣልማዝ። እንኳዕ ሰላም መጻእኽን። ከመይ በለ? ኮፍ በላ በላ። ከመይ ቀኒኽን? ደሓን ዶ ቀኒኽን? ከመይ መጺኺ? መንገዲ ደኺምኪ ትኾኒ። ኣይ፣ ኖ፣ ኖ። ክንቅድመካ ኢልና እዚ ኩሉ ቀልጢፍና መጺናስ ቀዲምካና ጸኒሕካ? እወ፣ ቆጸራ ዝቕድመኒ ይፈቱን እየ። ቅድሚ ርብዒ ሰዓት እየ ደበኽ ዝብል። ካብ ኩሉ፣ ካብ ሰብ ጠጠው ኢሉ ክጽበየኒ፣ ኣነ ቀዲመ መጺአ ክጽበዮ እየ ዝፈቱ። እዋ፣ ርእየካ እንዴ፣ ኣብ ኩሉ ዝተቋጸርናዮ ቀዲመካ ኣይፈልጥን እየ። ሓቅኺ፣ ብሕልፊ ናትኪ ቆጸራ ክትከውን ከላሲ ቅድሚ ፍርቂ ሰዓት እየ ዝመጽእ። ከመይ ድየ ዝናፍቐኪ ሉል ጓለይ? ዝሰልጠካ እዩ ማለት እዩ። እምበር ገሊኡ ኸኣ ኣሎ። ዋላ ኣቐዲመ ቦታ ቆጸራ ክበጽሕ እየ እንተበለ ዘይኮነሉ። ኣቐዲሞም ኣይብገሱን እዮም ማለት እዩ። ንስኻ ካልእ ስራሕኻ እናሰራሕኻ ግዜ ጠጠው ኢሉ ክጽበየካ ትደሊ እንተኾንካ ዓቢ ጌጋ እዩ። ኣቐዲምካ ኢኻ ብድድ ኢልካ ብግስ ክትብል ዘለካ። ንሱስ ሓቅኻ። ወረ ገሊኡ ሳንታ ሰዓት ኣብ ምእኻሉ እኮ እየ ዝብለካ። 5 ደቂቕ ኣላ፣ 2 ደቂቕ ተሪፎ እንዳበለስ ካልእ ስራሕ ይሕዝ። ኣንታ እቲ ባህርና ኸኣ ከምቲ መልክዕና ዝተፈላለየ እዩ። ከምኡ እንድዩ። ሓቂ ሓይሽ ደቂ ኣስመራ ግዜኹም ኣይተኽብሩን ኢኹም። እቶም ዓበይቲ ከማን ትሕሹ እምበር፣ እዞም ንኣሽቱ ፍጹም ግዜ ዝበሃል ኣየኽብሩን እዮም። እዋይ ሉል ጓለይ፣ እዚኣ ዶ ፈሊጥኪ? ቆልዓስ በል ረእያ፣ ድሮ ኸኣ ንደቂ ኣስመራ ክትፈልጥ ጀሚራ። ኣይ ሉል ጓለይ፣ ንዓኺ ኸኣ ኣረኻኺቦምልኪ ዶ? ኣበይ ትፈልጥዮ? ሕጂ ተላሊኽዮም ከምኡ ትብሊ? ዋይ፣ ባህሪ ሰብ ምፍላጥ ደኣ እንታይ ዓመታት ምቕማጥን ወርሕታትን ኣድልይዎ? ኣልማዝ ከኣ። ኣነስ ገሪምኒ፣ ከምዚ ነዊሕ ዓመት ትፈልጦምሲ ማዕረ ክንድዚ? ዋ፣ ክልተ ሰለስተ ግዜ ቆጺረዮም ድሕሪ ደንጉዮምኒ፣ ካብዚ ንላዕሊ መረጋገጺ እሞ እንታይ ደልየ? በቃ፣ ወሳድያ እዛ። ጽቡቕ ኣለኹ ሉል ጓለይ። ጽቡቕ ጌርኪ ፈሊጥክዮም ኣለኺ። ዋዛ ድያ? እውይ፣ ኮፍ ጥራይ ኮይና ኣልማዝ። ውይ። ምስ ሚልካ ትራኸብ ኣለኽን ዶ? ኣቤ፣ እንታይ ኢኻ ነዛ ጓል ተገዲስካላ? ዋ፣ ግደሰላ፣ መሓዛኺ እንዶ ኣይኮነትን። ምናልባት ሕርቕ ሕርቕ ትብልዮ ዘለኺ ኣብ ጎንኺ እምንቲ መሓዛ ስለ ዝሰኣንኪ ከይትኾኒ። ኣነ ሕርቕ ሕርቕ እብል ኣለኹ ዋላ ንስኻ? ዋ፣ ንስኺ እምበር። ዝኾነ ነገር ተዛሪበኪ እኮ ቀልጢፍኪ ናብ ሕርቃን ትኣትዊ፣ ተስተማስሊ፣ ከምኡ እኮ ኢኺ ዘለኺ። ኣቤ፣ ስለ ተገዳስነትካን ምስትብሃልካን ቴንኪዩ። ግን ኣነ ዘይኮንኩ ንስኻ ኢኻ ኣብ ቀረባ ኮንካኒ ዘለኻ። ኦ፣ በዚ ርእስቲ እዚ ከ እንታይ እሞ ክንካታዕ ዲና ሕጂ? ርኢኻ? እናተዘራረብናስ ናብ ክትዕ ቀይርካዮ። ንረዳዳእ እንዲና ዘለና። እንታይ ክንረዳዳእ ደኣ? ኣብ ጠባይኪ ለውጢ ስለ ዘስተውዓልኩ ስለ ዝተዛረብኩ ዶ ኣይኮንክን ጠባይካ ቀይርካ ዶ ትሓርቕ ኣለኻ ኢልኪ ትካትዕኒ ዘለኺ? ኣቤ፣ ኣነ ንረዳዳእ ዘለና እዩ መሲልኒ። ደሓን፣ እቲ ዘረባ ብሚልካ እንዲ መጺኡ ደዊለላ ነይረ፣ ግን ክትረኽበኒ ፍቓደኛ ኣይኮነትን። ኤህ፣ እንታይ ኮይና? ምሕዝነትና ተጠቂምኪ በዲልክኒ። ኣነ ምእንታኺ ክብል ኣብ ቤት ፍርዲ ከይደ ሓሲበ። ንስኺ ግን ረጊጽክኒ ከድኪ። ካልእ ከ እንታይ እያ ዝበለት ንወደይ? እወ፣ ብሰንክኺ ብዙሓት ሰባት ከሲረ ገለ ብዙሕ ኢላትኒ። እዚ እኮ እሞ ከይኮነ እያ ክትሓስበሉን ክትጥንቀቐሉን ነይርዋ እምበር፣ ምስ ኮነ ደኣ እንታይ ምሳኺ ዘከሳስር ኣለዎ? እንታይ እሞ ክብለኪ ኣቤ፣ ከም ቀደም ገዝኦም ክኣቱ ዝኽእል ነይረ ተዝኸውን ከይደ ምረዳእኽዋ። ሕጂ ግን እወ፣ ንሱ ደኣ። ግን ንሳ ካብ ተቐየመት ንስኺ ከኣ ዝገበርኪ ጌርኪ ክትረኽብያ ኣለኪ። ምኽንያቱ ንዓኺ ይጥቀም ኣይጥቀም ብዘየገድስ ስለኺ ክትብል ብዙሕ ነገር ጌራ እያ። ስለዚ ተስፋ ከይቆረጽኪ ክትረኽብያን ከተረድእያን ኣለኪ። ይፍትን። እንታይ ይፍትን ደኣ? ክገብሮ እየ በሊ እምበር። ሉለ፣ ክቕበላ ዶ? ሰልማ ሓሳብ እንድዩ ውሒጡኒ፣ ኩልንትናይ ሓሊኹ ሒዙኒ። ነገራት ዶ ኢሉኪ ብትንትን፣ ስክኣሊ ክስዕሮ የግድን። ሰልማ ሓሳብ ወጊኡኒ፣ ወጊኡኒ ብቕራን ኣሳቒኒ፣ ኣሳቒኡ ኣሲሩ ብምራን ከየዕልል ከይቅይሮ ተግባር ከይከብደኪ ኢለ ኣብ ሕቶ ናይ ምንባር ከይከብደኪ ኢለ ኣብ ሕቶ ናይ ምንባር። ፈሪሐኪ ልብኺ ከይሰይ እምበር መዓስ ጥዒምዎ ነብሰይ። በቃ ኢለ ተፍልጥ ጓላን ወዳን ከይድሕድሖ ከየምጻልኪ ዕብዳን ፈሪሐ፣ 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 ዎ ፈሪሐ፣ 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 ፈሪሐ። ኣብጺሕክኒ ኣብ ጫፍ እምነት፣ እምንቲ ኽምቃለይ እሙን ቃላ ዘይትልወጥ። ዕድል እዩ ምሳኺ ምዝማድ ቶባይለ፣ ኩሉ ሕማቕ ልማድ እምንቲ ምዃንኪ ክትውተይ ጠቒሙ ሰሪዑ ህይወተይ።